ትሕተ ቅርጺ እቲ ቀዳምነት ዝወሃቦ ጽላት ልምዓት እዩ። ዓቢ ቆላሕታ ክወሃቦ ድማ ግድነት ይኸውን። ትሕተ ቅርጺ እንተ ዘይተማሊኡ፣ ኩሉ እቲ መትንታት ብሓባር ክሰርሕ ስለ ዘይከኣል፣ ዜጋታት ካብን ናብን ኣብ ምጉዓዝ፣ ጥጡሕ ትራንስፖርት ብሰንኪ ዘይምርካብ፣ ዝበታተኽ ርክባት ኣገልግሎት ይበዝሕ። ሃገር ንምልማዕን ንምህናጽን ዝካየድ ጻዕሪ ፍረ ኣልቦ ይኸውን። መንግስቲ ኤርትራ ከሎ ገና ስለ ዝተገንዘበ፣ ንጉዳይ ትሕተ ቅርጺ ጎስዩ ኣብቶም ካልኦት ጽላታት ከተኩር ኣይመረጸን። ክንዲ ዝኾነ፣ ዕድል መጓዓዝያን ቀረብ ጽሩይ ዝስተ ማይን ተሓሪምዎም ኣብ ዝጸንሐ ዝሰፍሐ ክፋል ሃገርና፣ ብገዚፍ ወጻኢታት ጥጡሕ መንገዲ፣ ዓበይቲ ዲጋታት ብምውዳድ፣ ኩሉ ዜጋ ተጠቃሚ ክኸውን ይስራሕ ኣሎ። ኣብ ዝሓለፈ 26 ዓመታት ናጽነት፣ ኣብ ማሕበራዊ ኣገልግሎታት፣ ኣብ መነባብሮ ህዝቢ መሰረታዊ ፍታሕ ዘረጋግጹን ኣብ ምዕባለ ሃገር ልዑል ተራ ዘበርክቱን ዓበይቲ ስትራቴጂካውያን ትሕተ ቅርጽታት ተዋዲዶምን ኣብ ምውዳድ ይርከቡን። መንግስቲ ኣብ መንጎ ገጠርን ከተማን ዝጸንሐ ናይ ኣገልግሎት ፍልልያት ብምጽባብ፣ ምዕሩይ ዝርግሐ ምዕባለ ኣብ ምርግጋጽ ዘተኮረ እዋናዊ ትልምታቱ ኣብ ምዕማም ከም ዝርከብ ይፍለጥ። ምዕባለ ሓንቲ ሃገር ብዘይ ተሳትፎ መላእ ሕብረተሰብ ክውን ክኸውን ከም ዘይክእል እተፈልጠ ሓቂ እዩ። ስለ ዝኾነ ድማ መንግስቲ ኤርትራ ንኹሉ ዜጋ ዘሳትፍን ብኹሉ ደረጃታት ሕብረተሰብ ዝማእከልን ልምዓታዊ መደባት ሓንጺጹ ክሰርሕን ጸኒሑን ኣሎን። ነዚ ኣብ ከባቢኡ ዝካየድ ዘሎ ልምዓታዊ ስርሓት ድማ ወከልቲ ህዝቢ ዝኾኑ ኣባላት ባይቶ ዞባ ማእከል ንኹሉ እቲ ዝካየድ ጻዕርታት መንግስቲ ኩሉ ህዝቢ ብሓንሳብ ተንቀሳቒሱ ክዕዘቦ ስለ ዘይከኣል ብመንገዲ ወከልቱ ኣቢሉ በብእዋኑ ንዝለዓል ሕቶታት ግቡእ ምላሽን መብርህን ንምሃብ ብቐረባ ኣብ ቦታ ልምዓት ተረኺብካ ዝካየድ ንጥፈታት ምዕዛብ እዩ። ምሕያል ህዝባዊ ስልጣናት ምስ ምሕያል ምምሕዳራትን ኣካላት መንግስትን ግንባርን ዝተኣሳሰር ኮይኑ፣ ንምሕያሎም እቶም ቀለቤት ናይ ኩሉ መደባት ዝኾኑ ብኸም ዝተመርጹ ወከልቲ ህዝቢ ዝኾኑ ኣባላት ባይቶ በብእዋኑ ምስ ህዝቦም ብምርኻብ ብዛዕባ ህልው እዋናዊ ኩነታት ምስ ህዝቦምን መንግስቶምን ኣብ ምርኽኻብ ዝጻወትዎ ዘለዉ ግደ ቀሊል ኣይኮነን። ኣብ ምዕባለ ኮማት ዓቢ ግደ ዝጻወት ህዝባዊ ባይቶታት ኣብ እዋን ቃልሲ ንናጽነት ዘዕወቱ ክብርታት ዳግማይ ዓንዲ ማእከል መደባት ምዕባለን ብልጽግናን ሃገር ኮይኖም ስለ ዝተኾስኮሱ፣ ኣብ ገስጋስ ልምዓታዊ መደባትና ዓቢ ኣስተዋጽኦ ይገብሩ ምህላዎም ሓደስቲ ወለዶ ብዝግባእ ክወርሶ ኩሉ ኣካል ሕብረተሰብ ብግቡእ ክሰርሓሉ ዝግባእ እዩ። ካብዚ ብምብጋስ እምበኣር እዩ ባይቶ ዞባ ማእከል ኣብ ናይ ክልተ መዓልታት ዑደቱ ኣብ ዞባ ማእከልን ደቡብን ዑደቱ ዝፈለመ። እዚ ድማ ኩሉ መደባት ልምዓት ንመንግስቲ ጥራይ ከይተገድፈ ኮማት ኣብ ምህናጽ ሃገር ዘለወን ተራ ንምዕዛዝ ብዝወፀ መደብ ኣብነታዊ ስራሓት ጽርግያ እዩ ተዓዚቡ። ቀጺሉ ባይቶ "ዘይቀንእ ኣይወለድ" ንዝብል ምስላ ኣበው ኣብ ገረም እውን ብተመሳሳሊ ብተበግሶ ደቂ ዓዲ ናብ ዓዲ ዘእቱ ግሩም ዝኾነ ጽርግያ ይህነጽ ከም ዘሎ እዩ ተዓዚቡ። እዚ ከምዚ ኢሉ እንከሎ ባይቶ ዞባ ማእከል ንሓደ ካብቶም ዓበይቲ ስትራቴጂካውያን መደባት መንግስቲ ኣብ ንኡስ ዞባ ሰረጀቓ ዝህነጽ ዘሎ ቀለቤታዊ መንገዲ ተዓዚቡ። እቲ ዝህነጽ ዘሎ ጽርግያ ካብ ከባቢ ቤት ጊዮርጊስ ተበጊሱ ብበለዛን ዓዲ ንፋስን ኣቢሉ ኣብ መንገዲ እምባደርሆ ንዝጽምበር ናይ 12 ኪሎ ሜትር ዝንውሓቱን 20 ሜትሮ ዝጎኑን ጽርግያ ኮይኑ፣ እተን ካብ ባጽዕ ከቢድ ጽዕነትን ጽዒነን ኣብ ውሽጢ ከተማ ኣስመራ ረጊጸን ናብ ዞባታት ዓንሰባ፣ ጋሽ ባርካን ካልእን ዝጓዓዛ ዝነበራ መካይን ድሕነተን ንምውሓስን ጥጡሕ መንገዲ ትራፊክን ንምምቻእ ተባሂሉ ዝህነጽ ዘሎ ፕሮጀክት እዩ። ንእግረ መንገዱ ድማ ኣብቲ ከባቢ ናይ ዘለዉ ዓድታት ምቹእ ናይ መጓዓዝያ ኣገልግሎት ንምፍጣር ዝዓለመ መደባት እዩ ተዓዚቡ። ብዛዕባ እቲ ተበጋጊሱ ዝስራሓሉ ዘሎ ፕሮጀክት ኣብ ቤት ጽሕፈት ፕረዚደንት ሓላፊ ማእከል ካርታን ሓበሬታን ሌተናል ኮሎኔል ጀሜትራ ጌታቸው መርሃጽዮን ከብርህ እንከሎ፣ እዚ መደብ እዚ ካብቲ ሓፈሻዊ ምቓን ናይቲ ሃገራዊ ልምዓት ምስኡ ዝተኣሳሰር መደብ እዩ። እዚ ኣብ ውሽጢ ከተማ ኣስመራ ዘሎ ምጭንቓቕ ናይ ዓበይቲ መኻይን ብዝተኻእለ መጠን ተወጊዱ ብቀለቤታዊ ጎደናታት ወይ ከዓ ጽርግያታት ከም እንተሓላለፍ ንምግባሩ እዩ እቲ ዕላማ። ስለዚ እዚ ሪንግ ሮድ ኢልና ንጽውዖ ኣስታት ናይ 20 ሜትሮ ግፍሒ ዘለዎ እዩ። ካብ ቤት ጊዮርጊስ ተበጊሱ ድማ ከዓ ኣብ መላግቦ በለዛን እምባደርሆን ዘሎ ጽርግያ፣ ጸሊም ጽርግያ ናብኡ እዩ እተኣሳስር። ናይ 12.5 ኪሎ ሜትር ንውሓት ኣለዎ። ከምቲ ዝበልኩ ኣቐዲመ ናይ 20 ሜትሮ ግፍሓት ኣለዎ። ስለዚ እቲ ዝግብኦ ኢንጂነሪንግ ኢንፑት ወይ ከዓ መሃንድሳዊ ስራሕ ተገይሩሉ እዩ ዝስራሕ ዘሎ ማለት እዩ። ኣብቲ ቦታ ብዝተመደቡ መራሕቲ እቲ ስራሕን ሓለፍትን ድማ ሰፊሕ መብርሂ ተዋሂቡ። ሓላፊ ፕሮጀክት ቁጽሪ 2 ኣቶ ብርሃነ ሃይሉ ብወገኑ ኣብ ዝሃቦ መግለጺ፣ ሃገር ንኸይድ ኣለና። በቲ ሓደ ዓቕሚ ሰብ ነዞም ዘለውና ተምሃሮ ዓቕሚ እንዳደለብካ ወይ ከዓ ብሞያ እንዳሰልጠንካ፣ በቲ ካልኣይ መንገዲ ከዓ ነዚ መንገዲ እዚ ከዓ ናብ ጥጡሕ መንገዲ ንምቕያር ክልተ ርእሲ ሒዙ ዝኸይድ ዘሎ ስራሕ እዩ እዚ ስራሕ እዚ። ንምንታይ ዝዓለመ እዩ ዝስራሕ ዘሎ መንገዲ? እንታይ ዕላምኡ? እንታይ እዩ ፍታሕ ከምፅእ? እወ፣ እዚ መንገዲ እዚ ካብ ነዊሕ እኳ መደብ ወፂእዎ ተፀንሐ፣ ብዝተፈላለየ ምኽንያት ኣቢሉ ተደናጒዩ ፀኒሑ ክኸውን ይኽእል። ሕጂ ግን እዚ መንገዲ እዚ ካብቲ ናይ ኣስመራ ዙርያ ዝበሃል ሜን ሮድ ዝበሃል ዓበይቲ መኻይን ክሓልፋሉ ዝኽእላ መንገዲ ናይ መጻኢ ናይ ነዊሕ ተሓሲቡን ኣብ መጽናዕቲ ኣትዩ ዝስራሕ ዘሎ ጽርግያ እዩ እዚ። እወ፣ ክንደይ ንውሓቱ፣ ብኸመይ ይስራሕ ዘሎ፣ ክንደይ ዝኣክል ማሽነሪ ኣሎ? ስፍሓቱ ዳርጋ እቲ ኣስፓልቲ ኢልና ሓሲብናዮ ዘለና 20 ሜትሮ እዩ ኣብ ስፍሓቱ። ጎኒ። ንቑመቱ ኸዓ 12 ኪሎ ሜትር። እዚ ዳርጋ ሕጂ ንኸዶ ዘለና፣ እቲ ናይ ሳብ ግሬድ ዝበሃል ዳርጋ እቲ 70 ሚእታዊት ተዛዚሙ ኣሎ ክንብል ንኽእል። ሳብ ግሬድ። ኣብ ሳብ ቤዝ ከኣ ገለገለ 4 ኪሎ ሜትር ኣስፓልቲ ዘዳለናዮ ኣሎ። ዳርጋ እቲ ዝኸበደ ስራሕስ ኣብ ሳብ ግሬድ እዩ እምበር ናይ ሳብ ቤዝ እውን ብዙሕ ግዜ ዝወስድ ኣይኮነን። ዳርጋ 30 ሚእታዊት እቲ ስራሕ ተዓይሙ ኣሎ ክትብል ትኽእል። እወ፣ ቁሩብ ኣብቲ ቅርጺ፣ ትሕቲ ቅርጺ ናይዚ ክንጅምር ከለና መጀመርያ እቲ ዲዛይን ቁሩብ ትድንጉይ ኣቢልና ነርና። ሕጂ ግን ብዝኾነ በቃ ኣብቲ ዲዛይኑ ድዩ ዋላ ውዱእ እንዳገበርና ንኸይድ ስለ ዘለና፣ ስራሕ ጽቡቕ ይኸይድ ኣሎ ኢና ንብል ዘሎ። ኣብ ኳሊቲ ይኹን ዋላ ኣብቲ ዝወስዶ ዘሎ ግዜ እውን ምስቲ ፕላስ ናቱ ማይናስ ዘለዎ ብራኸ ኣሎ፣ ዕምቆት ኣሎ፣ ንዑ እንዳመላእና ንኸይድ ዘለና፣ ኣብ ግሬድ እንዳብጻሕና ንኸይድ ኣለና። ሕራይ ብርሃነ፣ ከምዚ ንሪኦ ዘለና፣ እዚ ቀሊል ስራሕ ኣይኮነን፣ ሓያል ማል ዝሓትት እዩ። ብኣንጻሩ ግን ብውሽጣዊ ዓቕሚ ክነሱ ከኣኒ ብብዝሒ መንእሰያት ነዘን ዘመናውያን ማሽነሪ ክመርሑ ንርኢ ኣለና እሞ፣ ብዛዕባ እዚ እንታይ ክትብል ትኽእል? እወ፣ እቲ ውርሻ ኢኻ ክትብሎ ትኽእል፣ ኣብዚ ሃገር ዘሎ ውርሻ ኢኻ ክትብሎ ትኽእል። እቲ ዝዓበየ ነቲ ዝነኣሰ እንዳማዕበልካ ድዩ፣ ዋላ እቲ ዓቕሚ ሰብ እዘን እዚአን ዘለኻ፣ ካብ ሃይድራውሊክ ሲስተም ናብ ኤሌክትሪክ ሲስተም ዝኾና ማሽናት ኣትየን ኣለዋ። ነዘን ማሽናት እዚኣተን ከኣ በዞም ተማሃሮ እዚኦም ተወኒነን ክትመጽእ ከለኻ፣ ክትሪኦም ከለኻ፣ ንመጻኢ እቲ ባይታስ ይረኣየካ። በዞም ቆልዑ እዚኦም ተሃኒጾም ዘለዉ፣ እሳቶም ከኣ ከምኡ እንዳተሃነጸ፣ ኣብቲ ዝድለስ ክብጻሕ እዩ። ምኽንያቱ ውርሻ ኢና ነመሓላልፎ ዘለና። እዞም ተማሂሮም ዘለዉ ቆልዑ ቀለልቲ ኣይኮኑን፣ ተማሂሮም ዘለዉ፣ ዓቕሚ ሰኒቖም ዘለዉ፣ ዳርጋ እቲ ዓቕምስ ሒዞም ኣለዉ ኢና ንብል። ተራን ኣበርክቶን ኣብ ስራሕ ሕጂ ኣብ ኣሳልጦ ኸ ከመይ ይነጥፉ ኣለዉ ትብል? ከመይ ትግምግምዎም ንስኻትኩም? በዚ ኣነ ብናተይ ክግምግሞ ከለኹ ጽቡቕ ክኸዱ ኣለዉ እየ ዝብሎም። ምኽንያቱ ገለ ኣብ ሚእታዊት እንተሪኢኻ ገለ ዝሕል ክብል ይኽእል ባህሪ እዩ። ገለ ዝሕል ይብል፣ ገለ ኸኣ ንጡፋት ከኣ ክንደይ ንጡፋት ኣለዉ። ኤክስካቫተር በሎ፣ ግሬደር፣ ኣብ ዶዘር ንጡፋት ከምኡ ኦፕሬተር ኮይኖም ዝሰርሑ ከኣ ኣለዉ። ተራ ደቂ ኣንስትዮ ኣብዚ ከመይ ይመስል? ልዑል ኣበርክቶ ኣለወን። ንሳተን እውን በቃ ኣይተሓለላን፣ ልክዕ ከምኣቶም ጎኒ ጎኖም ይወፍራ ኣለዋ። ንኣባላት ባይቶ ሓደ ካብ ዝተዓዘብዎ፣ መንግስቲ ኤርትራ ነቶም ኣብ ናይ ካልኣይ ደረጃ ትምህርቶም ዘይተዓወቱ መንእሰያት ብፍሉይ ሞያ ዘምሃሮም፣ ኣብዚ እዋን ንኹለን ዓይነታት ከበድቲ መሳለጥያት ልምዓት መካይን ብምምላኽ፣ ኣይ ከም ዕድሚኦም ብዘይ ኣፈላላይ ጾታ ተኣምራታዊ ስራሓት ክሰርሑ ምርኣዮም ፍሉይ ዕግበት እዩ ፈጢሩሎም። ኣብቲ ስራሕ ተዋፊሮም ይሰርሑ ካብ ዘለዉ መንእሰያት ኣብ ዝሃብዎ ርእይቶ፣ ዓቢ ሞያ እዩ ድማ እዚ ትምህርቲ እዚ። ነዚ እንታይ ዓይነት ማሽነሪ ኢኻ ትመርሕ ዘለኻ? ማሽነሪ ኤክስካቫተር እየ ዝሕዝ ኣነ። እዚኣ ማለት እዩ። ኣብዚ ዝካየድ ዘሎ ዳግመ ህንጻዊ ስራሓት፣ ገለ ልምዓታዊ ስራሓት፣ ተራን ኣበርክቶን ናትኩም ናይ መንእሰያት ናይ ዕድል ስራሕ ምፍጣር ክሳብ ከመይ ረኺብኩሞ? ብጣዕሚ ጽቡቕ። ማለት ሃገር ንሕና ኢና ዘለና። ንሃብ ብምሉእ ዓቕምና ክንሰርሓላ በዚ መዓልቲ እዚ ኣጋጣሚ እዚ ቃል ንኣቱ ማለት እዩ። ሕራይ ሄለን፣ ኣብዚ ኣብ ምንታይ ተዋፊርኪ ትሰርሒ ኣለኺ? ኣብ ኤክስካቫተር። ከመይ ረኺብክዮ ከም ጓል ኣንስተይቲ? ብጣዕሚ ጽቡቕ ረኺበዮ። እንሻላ ደሓን እዩ ስራሕ ከኣ ፈኩስ እዩ። እወ፣ ኣብቲ ምትሕብባር ናይቶም ኦፕሬተራት እንዲ ብዝያዳ ጽቡቕ ጌርና ፈሊጥናዮ። እቶም ኦፕሬተራት ናህና፣ እቶም ንዓና ወኪል ዝተዋህቡና ብጣዕሚ እዮም እነመስግኖም። ብዝያዳ ስለምንታይ ኣብቲ ኣመሃህራ ናይ ክስታይ ኣጥቢቖም ስለ ዝመሃሩና፣ ንዓና ተገዲሶም ንዓና ስለ ዝመሃሩ፣ ክመሃሩ ኣለዎም ስለ ዝተባህለ ብሃገር ደረጃ ኣብኡ ኢና ከዓ ዝያዳ ብኦም ሳላ ክስታይ ዝኾንና ኢና ብሓገዝ ጽቡቕ ተማሂርና ማለት እዩ። ቀልጢፍና ከዓ ክኢልናዮ። Alle mashinera certificate na koki, tamanna alle mashinera kusaski, kusasa nga an na gangon ke de mashinera tama agumta akumtinga nwinti mukala bakat maid kasoki, amesin sanel lekatuno, sananga maid bani magangom ke de usko langa certificate atemerra ke tama diploma tani magangom ke. ኣደ ዲቡ ውፍር ሊኮ ሞያ ዶዘር ኤንድ ሎደር ትበልባለቱ። ሕጂ ዶዘር ዲበላ ካት ዲባ ኣትሎ ኣሰራረ ዲባ ሸቀል ሊኮ ማለት እዩ። ሉመ ሌን ማሻላ ተማምቱ መራ ሰኒተ ገልየ ኣይ ሓጀ ትፈመስ ዋገት ልግባ መራ ተማምቱ መራ ሰኒቱ። ቀጺሉ ኣባላት ባይቶ ዞባ ማእከል ናብ ዛግር ብምጉዓዝ ኣብ ምቕልቃል ሚካኤል ብፍሉይ ስሙ ሳእለዝጊ ኣብ ዝፍለጥ ቦታ ኣብ እዋን ብረታዊ ቃልስን ዝተኻየደ ፍጻሜታቱን እዩ በጺሑ። ዑደት ስርሑ ናብ ዞባ ደቡብ ብምቕናዕ ብዓዲ ሃሎ እዩ ጉዕዝኡ ፈሊሙ። ኣብ ዓዲ ሃሎ ድሕሪ ምብጻሕ ብዝምልከቶም ሓለፍቲ ናይ እንቋዕ ደሓን መጻኹም መልእኽቲ ድሕሪ ምልውዋጥ ኣብ ዓዲ ሃሎ መንግስቲ ኤርትራ ጸገማት ህዝቢ ንምፍታሕ ናይ ርሑቕ መደባት ስራሕ ሓንጺጹ ዝሰርሖ ዘሎ ልምዓታዊ ስርሓት ኪንኡ ነቶም ናይ 12 ክፍሊ ፈተና ተፈቲኖም ንዘይተዓወቱ መንእሰያት መጻኢኦም ንኸይጽልምትን ባኺኖም ንኸይተርፉን ዝተፈላለየ ሞያዊ ትምህርቲ ይወሃብ ከም ዘሎን ብዛዕባ ኣበጋግስኡን ዕላምኡን መጻኢ መደባቱ ብሰፊሑ ንዝምልከቶም መብርሂ ተዋሂቡ። ብዘይካዚ ንፈተነ ኣብቲ ቦታ ዝስራሓሉ ዘሎ መመንጨዊ ጸሓያዊ ጸዓትን ካልእ ንጥፈታትን ብሰፊሑ ተዓዚቦም። ኣባላት ባይቶ ናብ ዲጋ ሎጎ ብምብጻሕ ብዝምልከቶም ሓለፍቲ ንዕላማን ኣሰራርሓን እቲ ዲጋን ዝተሓልፈ መስገደልን ጻዕርን እሞ ኣብ ሓጺር እዋን ብቶናት ዝምዘን ሓመድና ናብ ዓዲ ጓኖት ተባሕጒጉ ዝኸይድ ዝነበረ ኣብ መሬት ዓዱ ከም ዝተርፍ ብምግባር እቲ በብዓመቱ ዝግዕዝ ዝነበረ ማይና ብግቡእ ዓቂብና ኣብ ልምዓት ሃገር ንምውዓልን ዝተሰርሐ ስራሕትን እጹብ ድንቕ ዘብል መደብ ምዃኑ ንባይቶ በሪህሎም። ኣብቲ ኣጋጣሚ ኣቦ መንበር ባይቶ ዞባ ማእከል ንዕላማ እቲ ዑደትን ትዕዝብታቱን ኣመልኪቱ ኣብ ዘካየዶ ቃለ መሕተት፣ ሃገር እቲ ዝዓበየ ሓላፍነት ምድሓንን ምውሓስን ክኸውን ከሎ፣ ካብኡ ዘይፍለ ከዓኒ ምልማዕን ማሕበራዊ ኣገልግሎት ህዝቢ ከም ዝረክብ ምግባርን እዩ። ሕጂ ኩሎም እቶም ማሕበራዊ ኣገልግሎት ህዝቢ ክረኽቦም ዝድለዩ ዘለዉ ኣበየናይ ደረጃ በፂሖም ኣለዉ? ብትምህርቲ ተመፂና ርሑቕ ገጠራትና ረኺቦም ዶ እቲ መሰረታዊ ናይ ትምህርቲ ጠለባትን ናይ ማሕበራዊ ኣገልግሎትን እንተኢልና ብዕዶት ከይድካ ኣብ ተረጋግፀሉ እወ ዘብለካ ደረጃ በፂሕና ኣለና። ርሑቕ ገጠራትና እቲ ናይ ማይ ቀረብ፣ እቲ ናይ ጥዕና ቀረብ ረኺቦም ዶ እንተኢልና እወ ክንብል ዘኽእለና ኣረጋጊፅና ክንዛረብ እንተኾይንና ብግብሪ ኣብተን ዝውክለና ቦታታት ብኣካል ክንበፅሕ ስለ ዘሎና ኢና እቲ ዑደትና ኩል ግዜ ንውድቦ እሞ ሎሚ በዚ ኣጋጣሚ ነካይዶ ዘለና ዑደት ኣብ ዞባና ዝሰላሰሉ ዘለዉ ናይ ልምዓት መደባት ብዓቢኡ ናይ ህንፀት፣ ናይ ዕቃበ ማይን ሓመድን መገድታት፣ ናይ ምግራብ ብዓቢኡ ከዓ ተሰሪሐን ዘለዋ ዲጋታትና ኣብ መፈፀምተአን በፂሐንሲ ናብቲ ዝጥምትኦ ዕላማ በፂሐን ዘለዋ ኢልና ንጥምተሉ መገዲ ከነረጋግፅ ምእንቲ ዝተበገስናዮ ስለ ዝኾነ ናይ ብሓቂ ዕላማና ብግብሪ ይስራሓሉ ከም ዘሎ፣ መደባት መንግስቲ ብግብሪ ኣብቲ ዝደለይዎ መገዲ ክበፅሑ፣ በቲ ዝለዓለ ናህሪ ክኸዱ ዝበፅሕሉ ደረጃ በፂሖም ከም ዘለዉ ከነረጋግፅ ክኢልና። ኣብ ከባቢ ዓዲ ሃሎ ናይ ዝርከባ ዓድታት መነባብሮአን ንምምሕያሽ መንግስቲ ብዘካይዶ ዘሎ ዓበይቲ መደባት፣ ኣብዚ እዋን ኣብ ኣፍ ደገ ገዝአን ጽሬቱ ዝተሓለወ ማይ ብቡምባ ክሰትያ ምብቅዐን፣ መብራህቲ ክረኽባ ምኽኣለን፣ ኪኖዚ ድማ በቲ ተኸዚኑ ዘሎ ማይ ከባቢአን ንምልማዕ ብዝተፈጥረለን ዕድላት ኣብ ዓመት ሰለስተ ግዜ ምህርቲ ከም ዝሓፍሳ ተገይሩ ምህላው በቶም ሓለፍቲ መብርሂ ተዋሂቡ። ብዘይካዚ እቲ ከባቢታት ብምልኡ ብምሕዛእ ኣግራብ ናብ ንቡር ይምለሱ ከም ዘለዉ ዝተዓዘበ ባይቶ ዞባ ማእከል፣ ብተወሳኺ ኣብቲ ከባቢ ቅድሚ ሎሚ ተዘሪኡ ዘይፈልጥ ፍረታት ኩሉ ዓይነታት ድሮ ተፈቲኑስ ኣብ ጽቡቕ ኩነታት ከም ዘሎ፣ ልዕሊ 30,000 ፍረታት ብምትካል ከም በዓል ዓድታት ዛውል፣ ዓዲ ሰላይት፣ ዓዲ ጽንዓይን ካልኦትን ተጠቀምቲ ይኾና ምህላወን እዩ ተገሊጹ። ንመጻኢ ብዝለዓለ ከም ዝድፍኣሉ እውን ተሓቢሩ ኣሎ። ኣባል ባይቶ ምምሕዳር ከባቢ ኣባሻውል ወይዘሮ ኤልሳ ወልደጋብር ብወገና ኣብ ዝሃበቶ ርእይቶ፣ ዑደት ኢልካ ክትገልጾ ዘይኮነ ከማን ኣካል መደብ ስራሕ ናይቲ ባይቶ እዩ። ምኽንያቱ ኣብ ባይታ ርኢኻ ኣበይ ኣወንታዊ መዳይ ኣሎ፣ ኣበይ ናይ ሕጽረታት ኣሎ፣ ብግብሪ ርኢኻ ኮሊልካ ደሓር ኣብ ኣኼባኻ ነቲ ሕጽረታት ከመይ ገይሩ ይማላእ፣ ነቲ ብልጫታት ከኣ ከመይ ጌርካ ትዕቅቦ ክትዛረበሉ ስለ ዘጸብቐልካ፣ ከም ኣካል መደብ ስራሕ ናይቲ ባይቶ ዞባ ማእከል ስለ ዝኾነ ኢና እዚ ዑደት እዚ ኣካይድና። ብኽልተ መዳይ ከኣኒ ኣብ ውሽጢ ዞባና ዘጠቓልላ ዘለዋ ዓድታት ዝረኣናዮ ምዕባሌታት፣ ከምተን ቅድሚ ሕጂ ኣብነታውያን ዓድታት ዝበሃላ ኣብ ገረምን ሽማንግስ ላዕላይን ርኢናዮ ዘለና ተበግሶ ናይ ህዝቢ ቀሊል ኣይኮነን። ነበርቲ እተን ዓድታት ምስ ከተማታት ዘለዉ ነበርተን ኣብ ወጻኢ ዝርከቡ ነበርቲ ተኣሳሲሮም ተላዚቦም ብተበግሶኦም እዛ ጽርግያታት እዚአን ናብቲ ቅጥራን ዘለዎ ጽርግያ ዘእቱ ጸገማት ናይ ዓድና ሕሙም ኣምቡላንስ ክትኣቱ ይትኽእል፣ ሆስፒታል ክርዳእ ኣይክእል፣ ነፍሰ ጾራት ኣብ ውሑስ ዝኾነ መደበር ጥዕና ንኽሓርሳ ተሰኪምካ ዝነበረ ኮለል ነዚ ንምሕጻር ከም ተወለድቲ እንታይ ንግበር ኢሎም ዘትዮም ኣብ ባይቶኦም ኮፍ ኢሎም ተመያይጦም ገንዘብን ጉልበትን ቀሪቦም እምበኣር ሕጂ እንታይ ትሕግዙና ኢሎም ንምምሕዳር ንኡስ ዞባን ዞባን ክቕርቡ ከለዉ እዚ ዓቢ ብልጫ እዩ። ዞባ ከኣኒ ዝለዓለ ደረጃ ከኣኒ ነቲ ተበግሶ ናይ ህዝቢ ብምድናቕን ዘለዎም ሕጽረታት ብምድጋፍን ከኣ ዓበይቲ ዝኾነ ተበግሶታት ወሲዶም ከኣ ጽርግያታቶም ክሰርሑ፣ ቢንቶታቶም ክሰርሑ ምርኣይ ሕጂ እዚ ንመንግስቲ ጥራሕ ክገብረልና ኣለዎ ኢልካ ምምዕዳውን ምጽባይን ዘይኮነ በቲ ዓቕምኻ ዘሎ ተበግሶ ጌርካ ዝሓጸረካ ሕጽረታት ክምልኣልካ እቲ መንግስቲ ከኣ ቁሩብ ስለ ዝኾነ ዓቢ ስራሕ ርኢና። ደቂ ኣንስትዮኦም፣ ደቂ ተባዕትዮኦም፣ ዓቢኦም፣ ንእሽቶኦም፣ ህጻኖም፣ ቆልዓኦም ብኹሉ ነገራቱ፣ ብጉልበቱ፣ ብማተርያል፣ ብንዋቱ ዓቢ ዝኾነ ስራሓት ኣብ ውሽጢ ዞባና ስራሕ ከም ዘሎ ክንርኢ ክኢልና። እዚአን ሕጂ እዘን ዓድታት እዚአን ነተን ከባቢአን ዘለዋ ዓድታት ቅዱስ ቅንኢ ሓዲርወን ከምአን ከም ዝስዕባ መሃሪ ዝኾነ ብግብሪ ኣርእየንአን። ከም ኣባላት ባይቶ ከኣ ብኣብነት ዝጥቀሳ ዓድታት እዚአን፣ ዓድታት እዚአን ኣሰር ናተን ክወርሳ ከም ዘሎ ነተን ካልኦት ዓድታት ዝሓተኦ ዘለዋ ሕጽረታተን ከኣኒ ከነጓሳጉስን ንህዝቢ ክሰርሕ ከም ዘለዎ፣ ክነጥፍ ከም ዘለዎ፣ ክወፍር ከም ዘለዎ ከነተባብዕን ክንጉስጉስን ከኣኒ ሓደ ካብቲ መርኣያ ዑደትና ኣብ ውሽጢ እዘን ዓድታት ናይ ዞባ ማእከል ዘለዋ ክንቀስም ክኢልና ማለት እዩ። ቀጺሎም ኣባላት ባይቶ ናብ ዲጋ ምስላም ብምጉዓዝ ኣብኡ ብዛዕባ ዝህነጽ ዘሎ ዓቢ ድልድል መሰጋገርን ተታሒዙ ዘሎ ዓበይቲ መደባትን ልምዓትን ብቐረባ ክዕዘቡ ክኢሎም። ነዚ ትዕዝብቱ ከካፍለና ርእይቶ ዝሃበና ኣባል ባይቶ ኣቶ ገብረ ኪዳን ተወልደ ብርሃን ብወገኑ፣ ስለዚ ህዝባዊ ግንባር ተንዳላሂጹ ይፈልጥን ተጋግዩን ኣይፈልጥን እዩ። እዚ እሙን ጉዳይ እዩ። ኩሉ ግዜ ህዝበይ ምሰለይ እዩ። ስለዚ እቲ መሪሕነት እውን ሓቅን ልክዕ ህዝበይን ብምባል ዝገብሮ ዘሎ ተራታት ኣብዚ ዝተዓዘብኮ እውን ኣዝዩ ሓደ ሓደ ካብ ዘደንቐኒ ኩሉ ግዜ ኣብ ክንዲ ተዛረብቲ ንኸውን መላእቲ ናብ ሓቂ ሃነፅትን ክንከውን ምእንታን ኣብ መናእሰይ ዝረኣናዮ ኣብዚ 27 ዙር ኣብ ማሽናት፣ ኣብ ሕርሻ፣ ኣብ ህንፃ፣ ኣብ ኩሉ መዳይ ዘሰልጠኖ ብተግባር ኣነ የብል ምህላው ብተግባር እኽሕሶ ምህላው፣ ሰርሕ ምህላው ሓደ ትዕዝብቲ እዩ። ዲጋታትና ከዓ ርኡይ ስጋብ ክንደይ ማይ ከዚንና ንግዳም ዝኸይድ ዝነበረ መሬትናን ሓመድናን ስጋብ ክንደይ ዓቂብና ኣለና። ከባቢና እውን ከምቲ መሬቱ ተወሪሱ እንከይኮነስ መሬቱ ለሚዑ፣ ናብ ቀጠልያ እናተለወጠ እሱ እውን ተዋሳኣይ እናኾነሉ ብሕልፊ ብፍላይ ከባቢ በዓል ዓዲ ሃሎ ንሪኦ ዘለና ኣዝዩ ናብዚ ተዋሳኣይ እናኾነሉ ጽባሕ ከዓ ረብዕኡ ብዝተዓጻጸፈ ገፊሕ እናኾነ ከምቲ ዝዕለሎን ኮይነስ ብተግባር፣ ናይ ሰፊሕ መኽሰብን ክሳራን ዘይብሉ፣ ህዝብና እለምዕን፣ ዲጋታና ማይን እኽዘን ምህላው ተዓዚበ። ኣብ መወዳእታ ኣባል ባይቶ ኣቶ ገዳም ገብረ ኣብ ዝሃቦ መጠቓለሊ ርእይቶ ከምዚ ይብል። እዚ ክልቲኡ መዓልቲ ዝዘርናዮ ካብ ንኡስ ዞባ ሰረጀቓ ጀሚርና ክሳብ ንኡስ ዞባ ድባርባ እቲ ብመንእሰያት ተታሒዙ ዘሎ ወፍሪ ብጣዕሚ ኣዕጋቢ ዝኾነ ስራሕ ናይ ልምዓት ስራሓት ይካየድ ኣሎ። ብሕልፊ ንዓይቲ ከመስጠን ዝኸኣለ እቲ ንእሽተይ ወለዶ ሕድሪ ኣቦታቱ፣ ሕድሪ ኣዴታቱ ተቐቢሉ ባዕሉ ማሽነሪ፣ ባዕሉ ዶዘር፣ ባዕሉ መኪና፣ ወናን ሃገሩን ወናን መሬቱን ብምዃኑ ብጣዕሚ ኣነ ተሓጒሰ። ብሕልፊ እቲ ንሕና ዋርሳይ ይከኣሎ ዝበልናዮ ናይ ብሓቂ ኣውሪስና፣ ኣውሪስና ክብል ይኽእል። ምኽንያቱ እዚ መንእሰይ እዚ ሕድሪ ኣቦታቱ ተቐቢሉ ንሃገር ዝመርሕ ዘሎ መንእሰይ ናይዚ ሃገር ናይ ብሓቂ ዘተባብዕን ዘተኣማምን ስራሕ ዝሰርሕ ከም ዘሎ ተዓዚበ። ድሕሪ እዚ ኣባላት ባይቶ ነቲ ብዓዲ ሃሎ ዝፈለምዎ ዑደቶም ብመንገዲ ተራ እምኒ ደቀ ምሓረ ብምሩፅ ሓመድ ዝተጸገነ ጽርግያ ብምስትምቓር ብመንገዲ ደቀ ምሓረ ኣቢሎም ናብ ኣስመራ ዑደቶም ዛዚሞም።